ኣብ ቀደም እዋን ኣብ ሓደ ንእሽተይ ከተማ ውሽጢ ክልተ ኬክ ሰንከቲ ነይሮም። ናታን ዝተብሃለ ዓብዪ ቆልዓ ስግብግብ ስለ ዝኾነ ናይ ንእሽተይ ሓዉ ከይኾነ ናቱ ኬክ ከምዝጥዕሙ ሰብ ክሰምዐሉ እንዳገበረ ዓማዊላት ኣኪቡ ንእሽተይ ሓዉ ዊስሊ ዓማዊሉ ፅኢኑ ናታን እውን ብጣዕሚ ብዙሕ ዓማዊሉ ረኺቡ ብጣዕሚ ሃብታም ኮይኑ ቀስ ብቐስ እውን ናይቲ ከተማ ኬክ ሰንካቲ ኮይኑ ዊስሊ ዝተብሃለ ንእሽተይ ሓዉ ዝሰርሖ ኬክ ዝገዝኦ ሰብ ስለ ዝሰኣነ ገንዘብ እንዳወድአ መፅኡ ዕዳጋ ከይዱ ኣትክልቲ ዝገዝአሉ ቅርሺ ስለ ዘይብለይ ባዕለይ ካብ ጫካዊ ጠምቂ ይኸዳሉ። ሓደ መዓልቲ እውን ዊስሊ ኣትክልትን ፍራፍረን ንምምፃእ ጫካ ከይዱ ኣብኡ ኮይኑ ስለ ዝመስዮ መሕደሪ ክደሊ እንተሎ ሓደ ብጣዕሚ ፅብቕ ንእሽተይ ገዛ ርእዩ። ኣብቲ ጫካ ውሽጢ መሲኒ እዩ ንሓደ ለይቲ ኣብዚ ገዛ ምሕዳር ይኽእል ድየ እወአቶ። ዊስሊ እውን ነቲ ማዕፆ ከፊቱ ናብ ውሽጢ ካቱ እንተሎ ሰለስተ ሓፀርቲ ሰባት ኣብ ጠረጴዛ ምግቢ ኣቐሚጦም ክበልዑ ረኺቡ። ሎሚ ንስኻ ኢኻ ምግቢ ሰሪሕካ ተብልዐኒ። ኣነ ይኮንኩ ሎሚ ንስኻ ኢኻ እሱ ኣይኮነ ንስኻ ኢኻ ተሉ ስርሐልና። ዊስሊ እውን እቶም ሓፀርቲ ሰባት ሰላምቲ ኣቕሪቡ ንስኻ መን ኢኻ ከመይ ናብ ዝመፂኢኻ? ዊስሊ ይበሃል። ኬክ ሰንካቲ እየ። ኣብዚ ጫካ ውሽጢ ፍራፍረ ክኣርዩ መሽኒ እዩ። ንሓደ መዓልቲ ኣብዚ ንክሓድር ትፍቀዱለይ ድኹም? ደስ ዝብል ኬክ ሰንካት ዲኻ? ኬክ ሰንክተና ከተብላዕና ትኽእል ዲኻ? ኣይ ሕጂ እኹል ዝኾነ መሳርሒ ነገር ኣይሓዝኩን፣ ግን ንእሽተይ ኬክ ሒዘልኩም። እቶም ሓፀርቲ ሰባት ነቲ ኬክ ክርእይዎ እንተለዎ ብጣዕሚ ደስ ዝብልዎም ዝሰርሐ ክወኪል ከም ዝፈትውዎ ተስፋ ኣለኒ። ኣነስ ካብ ዝበልዕዎ ብጣዕሚ ቸኪሉ እየ። ንዓይ እዚ ሃበኒ በጃኻ ተቐሚጥካ ሕቢርና ንብላ። ሰለስቲኦም ሓፀርቲ ሰባት ናይ ውስሊ ኬክ ብጣዕሚ ዝፈትዮሞ። ዋው ብጣዕሚ ጥዑም ኬክ እዩ፣ ብጣዕሚ ጥዑም እዩ። ከምዚ ዓይነት ጥዑም ኬክ በሊዕ ኣይፈለጥን። ሰለስተይኹም ስለ ዝፈትኹምለይ ብጣዕሚ ደስ ይብሉኒ ኣሎ። ብጣዕሚ ደስ ስለ ዝበሎም ለይቲ ሙሉእ ክስሕቑ ሓዲሮም። ኣብ ገዛሊ ዕለት ዊስሊ ናብ ገዝኡ ንምኽያድ ተሰናቢትዎም። ሕጂ ይኸይድ ኣለኒ፣ ብጣዕሚ ኣብዚ ስለ ዝሓደርኩ ብጣዕሚ ደስ ዝበለኒ። ንተወሳኺ መዓልትታት ኣብዚ ተትሕሉ ብጣዕሚ ደስ ይብለና ነይሩ። የኣርክተይ ነዚ ናይ ኬክ ሰንካት ይህብቱ ንሃቦ። ናይ እምኒ ጥሓኒት እዩ እዚ። ናይ እምኒ መጥሓኒ ኣይኮነን ተኣምረኛ እምኒ እዩ። ሰለስተ ግዜ ናብ ፀጋም ክተሽከር ክሮ እንተለኻ ዝደለኻዮ ነገር ክህበካ እዩ። ዝደለኻዮ ክትረክብ እንተለኻ ድማ ናብ የማናይ ሰለስተ ግዜ ክተሽከር ክሮ እንተለኻ ጠጠው የብል እዩ። እንድሕር ዘይኮነ ግን ጠጠው ኣይብልን። ምስሊ ውህብትኦም ሒዙ ተሰናቢትዎም ከይዱ። ዊስሊ ነቲ ተኣምረኛ እምኒ ናይ ኬክ ሕሩጭ ሃበኒ ኢልዎ። እቲ ኣስማተኛ እምኒ ብጣዕሚ ብዙሕ ሕሩጭ ሂብዎ። ዊስሊ እንታኽሉ እንተሎ ጠጠወብል ኢልዎ። ናብ የማናይ ከዝሮ እንተሎ ጠጠዋቢሉ ዊስሊ ካብዚ ዕለት ጀሚሩ ዝደለዮ ነገር ተኣምረኛ እምኒ እንዳሓተተ ብጣዕሚ ብዙሕ ኬክ ብሓድሽ ስታይል ምስራሕ ክኢሉ። ዊስሊ ካብ ናታን ዝበለፀ ኬክ እንዳሰርሐ መሸጥ ክጅምር እንተሎ ብጣዕሚ ብዙሕ ዓማዊል ምርካብ ክኢሉ። ዊስሊ ነዚ ጥዑም ኬክ ዝሰርሐሉ ሕሩጭ ካበይ እንዳምፀ እዩ? ነዚ ክፈልጥ ኣለኒ። ብኸመይ ነዚ ኩሉ ዓማዊል ምርካብ ክኢሉ?
ሓደ መዓልቲ ናታን ምሽንኪ ክሰርሕ እንተሎ ማንም ሰብ ከይርአዮ ናብ ገዝኡ ኣትዩ ከመጊዮ ክንሰርሕ ርእዎ። ነቲ ተኣምረኛ እምኒ ብጣዕሚ ፅቡቕ ዝኾነ ናይ ከይ ሕብሪ ጫሃበኒ። ኣብቲ ዕለት ናታን ዊስሊ ኣብ ዝደቀሰሉ ናብ ገዝኡ ቀስ ኢሉ ብምእታው ነቲ ተኣምረኛ እምኒ ወሲድሉ። ናታን ነቲ ተኣምረኛ እምኒ ናብ ካልእ ዓብዪ ከተማ ሒዝዎ ከይዱ። ኣብቲ ዓዲ ብጣዕሚ ሃብታም ኬክ ተንካት ክኸውን እየ። ናታን እውን ቅድም ክብል ኣዳልይዎ ብዝነበረ ጀልባ ኮይኑ ንእሽተይ ምስከደ ድቃስ ወሲድዎ። ብጣዕሚ ጠሚኑ ኣሎ። ብጣዕሚ ስለ ዝጠሚዩ ድማ ኣብ ጅብኡ ውሽጢ ሒዝዎ ዝነበረ ባንያ ውፅኡ ክበልዕ እንተሎ ስለ ዝተበላሸወ ክበልዖ ኣይከኣለን። ዝሓዝክዎ ምግቢ ተበላሽ ብሎ እንታይ ክበልዕ? ምግቢ ካበይ ከምፅእ እናበለ እንሓሰበ ነቲ ተኣምረኛ እምኒ ዘኪርዎ። ካብቲ ተኣምረኛ እምኒ ምግቢ መውፃእ ይኽእል የረሲዕ እዩ። እቲ ተኣምረኛ እምኒ ስውቅ ኢሉ ከሽከርክቦ እንተሎ እቲ ሕሩጭ ብጣዕሚ መሊኡ ነቲ መርከብ መሊእዎ። ናታን ነቲ ተኣምረኛ እምኒ ዊስሊ ከጀምሮ እምበር ጠጠው ከብሎ እንተሎ ስለ ዘርአየ ብኸመይ ጠጠው ከም ዝብል ግራኣት እዩ። ኣታ ተኣምረኛ እምኒ ጠጠዋብል እቲ ጀልባ ብሕሩጭ ተመሊኡ ምስማጥ ጀሚሩ። ዊስሊ ካብ ድቃሱ ክለዓል እንተሎ ነቲ ተኣምረኛ እምኒ ስለ ዝፀኣኑ ንምድላይ ናብ ደገ ክወፅእ እንተሎ ሓው እንዳመፀ ርእዎ። ክሰምጥ እየ ሓግዘኒ። ዊስሊ እውን ብፍጥነት ናታን ካብቲ ማይ ኣውፅእዎ። ናታን ሓወይ በጃካ ይቅረበለኒ፣ እቲ ተኣምረኛ እምኒ ኣብ ባሕሪ ውስጥ ተሰሚጡ ኣሎ። ናብ ዝሰመጠሉ ቦታ ከይዶ ነቲ ተኣምረኛ እምኒ ኣውፅኦምዎ ሓቢሮም ተስማሚዖም ብምስራሕ ናይቲ ከተማ ዓብዪ እንዳ ኬክ በዓል ዋና ኮይኖም ካብኡ ዕለት ኣልዒሉ ተስማሚዖም ሓጓስ ምንባር ጀሚሮም።